نبي شيدنا بالدهبل تقيح نبي شيدنا يا يتحلل بعد وعردي كدهاك خكت جاك أنا فاتك نفس رقات سلام كبراتن كبرانن تختاتلتنا كم يكنيهم نحنا بوجنا سلام كنينا لنا بوجنكم سلام كتلو سملو تصفينا إرتراويت برجيد حمسان شومنتن ناب دفاع تمليسا أي ناي دفاع تبلو تخونو أبتي بزحات سواس زخفلتلو دفاعاتها تمليسا زلا إذا مبلينا نطمنا عدم سبتسجاز خونكم قدمي 4 عامات أب إرترا انتهي فتسم كم زنبره كنزخاخركم منا أب تقوانتي أب إرترا انتهي كوني فتسم نبره بفلايكا أب إنباتاتن قوباتاتن سحل لومي نتومنا عدم سبتسجا 4 عامات ندحريت كنملسكم منا اتوم من اسياتن اشتن دما قدمي 4 عامات أب هاجرنا انتهي كم تفتسمه تاريخ قونچلنا كنكافلكم منا مكتتالكم إن عدمنا قدمي ناب تحستونا مسقارنا جن كوراتن كوران تقتاتلتنا إزوم أبسئلي اتريقوم زلخم أبو أبال حفاش والدبات زنورو أبوي تسفازجي أباي زبها اليوم أبسئوانزي تدنيسوم أبعراتي ركبو قدمي حجي أبزغربنا يا مدب أبيت محبوس مريم قبي نزور زنبرة قفعن مرشان بزملكت أبزي channel أقرينا لكم نيرناينا بزحات تقتاتلتنا دما إنا دولو أدراشيوم حتيتومنا اللهم صعدا خريستيان أبستبهالة تعدي أبقو زنور خوينوم بمسرة أبقو خيدنا زرخبنايوم تليفون زحاتوتنان تليفونوم مالت نايفتاويوم أتو أواج برهانة كنهبوكم بادو سرانشاتن حادة شوعاتة 11 45 61 بزي بمدوالكا نبوي تسفازجي كترخبوهم فتنو حجي كبرانن تقتاتلتنا نبتحستنا بحبار نسقر مساء القباب بلنا خن اللابوان ندلقن كبرانن تقتاتلتنا ازي اتريقو تاريخ تقستحستو كالوقت إرتراوانون كتاتل وصل زلوهم بوغنكم سابسكرايب كتقبرو شير كتقبرو كومون لايك كتقبرو نمحسنكم تقيح نبي شيدنا بالدهبل تقيح نبي شيدنا يا يتحلل بعد وعردي كدهاك خكت جاك أنا فاتك نفس رقات إرترا ناس أنا مقبارة بستقايد قالسي شادشاي ورار وي وفرق أي حقوق اتزبرتعن ني أستاذ 3,000 سواء التقادلتي هي وزحتتن ورار نايس ألايو إزت راح يكونن لعل 5,000 تقادلتي قاليهم كل التقزي قاليهم دما 3 تقزين لعليون ستوغلون قالخا فتسيمهم زسن كلون نقسنتهم زوفيلون وراريهم كاب 13,000 زي بوزحو تقادلتي هزباو قنباريهم أبشاد شاي ورار تساتفهم تغلال قطري ناي تقادلتي أميدا زنبرون كابو زبزح ينورن كلاتنا خم نفولطون تاريخون كم زحبرنان أبتقوانتي تقادلتي تقادلو حرنة إرترا كدما حدا عمت بهزباو قنبار تدفئهم كميدا إرترا وسيوم سلزنبرو تقادلتي هزباو قنبار حرنة إرترا تراحيهم بينهم نسألاي قد إمامهم أبتقوانتي درق أستات 250,000 سراويت أملا إرترا أسفيرون زبزح كابزياتهم كا ناب أوراجاتات ساحل باركان سنحيتن بفلاي ناب جنبارات نعفان سميناو ساحلنيو أو فيروام زت راحونا يكونن اللو زبهال نايتقوانتي زمناو أسوارن نتاقادلتي كمهامما نمرقاف كمماو غازن كي ترفيو تتغيموم ازي 13,000 زغلطرو تقارالاي هزباو جنبارغن وي كسوا وي كسنكليو قريسو تلاعيلو دفعاتو نزي مدفار دما تقارالاي نتي بكولونيل منغوست هايله ماريام ناي درغ زمرح زنبره شيشو سراويت ناي إثيوبيا نمدر عامو دفعاتو أبرختو قوباتات أدلدله دومو برهاتو نمعقاب زبزح بليتي قزيب تطعم دما بغطري أقرابنا غورتسن صف زي بلاغونات
بنقدعو إنا تسكمن دفعاتو هانسا تقيح نبي شيداني بالدهبل تقيح نبي شيداني يتتحلل بعدا وعردي كدها تخكب جيك أنا فاتك نفسه رفعت مزنبرو وحدي أبقل حدنا عصرته أبقليو حدنا عصرته حمشتز عينتو قطم داويتن قوليادن كفتسمكا دلو كونه اتي عصرته حمشتز لكاتي شحنش عالتميتن سمانين كلتن جميرو عسرا سنة شحنش عالتميتن سمانين كلتن بوغ استزازمن نربع توارح مملاتاس تقايدن دماو خوينات شادشاي ورار بعوت دك مريتيو تزازيموم درك نعلم بوقعي بمحبارن أبسمرا مانيفيستو بمكيادن نتقارلتي حنسابن نحوارن كابقز إيرتراخط فوق مخانو بمجدار لعلمي تقاميتي تأماميني وفيروم أما يتصحفتي غازيت أنياتاتن سألتن دما قون سراويتو نعوتو كالو حلو أو وافيروم نبرام عداقا كمستلا أكايو خمزي كوناقن هزباو قنبار حرنة إيرترا حراي جيرو أردي إيوان الله إيوان لعل فرقي كابتقادل تزباو قنبار سواعتن وقاعتن كخونن كلو 10 عصفي ناتهم زخونو سراوي درق دما أمريت إيرترا دخعو خوينهم تريفهم يم درق دك إيرترا من مخانم بوقعي تسوق إروا بالحرز الصعابة بشعب عين شامناين ويدما بسلاحتان وفر بحر نقاشن نزفلت وراراتو بحبو ككايدوي مريسو درق أبزون زقباق سراس لستشكمن هزباو قنبار بعقم سب عقم براتن تموكرون زيادة هاتيرو سلزوصن ميزان حيلي كاب قزينا بقزي نربح هزباو قنبار حرنة إيرترا النازازو وخده أبزهلنا هلينا لومي نزا أفلبنا نفعنا إيرتراوي التبلك الزيقنات كانت مصدقالونان هاگرنا ناس خابز قبارون نشار شاي ورار زفشولون قلقون تارو خاب تقادلتي بجه هاگر زورقو بصوتهم تقادلتن مذكارن حولتي أما قابروم نمنبارن نابتي كدمر باع عمتاز زقرفو دفعاتومن مواقي بوتاتاتومن أب إرقانوم سندلدل النابلو بحبو بس يحمون يروم نحناون نزل تاريخ كنسند دد حريقوم سعيبنا نايلوم تحستونا نابزي خوتوكر برجيد 58 نبر نابتي كدمر باع عمتاز زنبروتو دفعاتا تمليسالا نزي سراح نايسندا بوغنا عوت نخقون نستحبابورنا أب أمريكا زنبرو تقارالا يكالون ويزرو أبابا براخو ولدة تنساء بأبابا ولدة تنساء اتفلت دما أزينا نمسقنوم نتوم بتليفون مورالن رئيتون التهبناخا نقولاتكم أخبروتنا نقلز هيا بولو بحبار نابت زدالنا يتحستو نسقر تقيح نبي شيداني بالدهبل تقيح نبي شيداني يتتحلل بعدا وعردي كدها تخكب جيك أنا فاتك إتا نابت قدم حجي ببصحتي أهادوتات زي ترقص بوتاتات وق مالت نابت قامي شناخ قنبارنا فاز بصحت أهادو كمتي أقدمنا استقسنا برجيد 58 نبريا أبقزي شاي ورار أبالات تزا برجيد كاب حدا شحن كل التميتين كساب شحن 300 زبوص حقوان تنبرو كابزي أتوم أستات كل التميتي نشيشو سراويت إنا دمسسو أبدفعات تابا وفيات سالفر تابا بلحات تكسن كبابيون أبز نبرا قطمات بجا إيرترا زحلو فيهم أبزي مرير دماو خويناس استقايدولو تاباتات بفلاي أب تابا وفيات مستنكراو قيا جغناتيو تفصيموم كابزا أبالات برجيد 58 زنبور تقادلتي لعل 4 زخونو زبزحو أبت أوانتي ترات واقعات زنبورو وحدات كا مرحت مسارعن غانتاتات زنبورو كاب كتما نقفا ناي شوعات 8 ساعات ناي اقرو قعزو بمقبار مسمعاتاتومن بصوتومن وعيلم نزخروم كا حولت مبيروم تزقرم زبزحو خابزياتوم بحمام استصنفو قال خباتومون أقاروم أقداومن كالي أكالاتومن زسنكولو بناي بامبول أغريز انكساقسو كوتا نتقعزو زي بقعات زبهاليوم اتي زدن صدما منفسهم كمتناي قدم بمملاسو نتبن سنتهم بقوياز ديبوان زوردوان زنبور تاباتات حجون سنهم نخيصهم نتي تاريخاو بوتهم بسيحمو نتهم نتبوتا زين فلطون مساعتهم زوردناخا أسدمي منايو نزي
ኣሽንኳይዶ ሰብ እንስሳ ናይ በረኻውን ንጋዳ ዝነበሮ ጫካ ንትሽዓተ 10 ዓመታት ከቢድና ኸይበሉ በጀ ሃገርን ህዝብን ዝሓለፍዎ መስገደል ንደቃይቕ ክዝክሮን ከለኻ ኸዓ ተጋዳላይ ዝሓለፎ መከራ መዳርግቲ ከም ዘይርከቦ እዩ ዝስወጠካ ኣብዚ ናይ ሎሚ ኣብ እርጋኖምን ምድካሞምን ዝገበሮ ጉዕዞ ንዝኽሪ ስዋት ብጾቶም ካብቶም ናይ ቀደም ላዕለዎት ሓለፍቶም ብዝተፈላለየ ምኽንያት ምስኣቶም እኳ እንተዘይከዱ ኣብቲ እዋን እቲ ሓደ ካብ መራሕቲ ቦጦሎኒ ናይ ብርጌድ 58 ዝነበረን ሕጂ እውን ኣብ ዝነጠብኩማ ክነጥበ ብምባል ቃሉ ብምሕዳስ ምስ ናይ ቀደም ኣባላቱ ብእግሪ ጉዕዞ ናብቲ ቦታ ጅግነት ታባው ፍያት ብእግሩ ዝበፅሐን ገና ኣለኹ ዝበለን ኣብዚ እዋን እዚ ኣመሓዳሪ ምምሕዳር ንኡዞባሚ ዓይኒ ዘሎን ተጋዳላይ ኣሕመድ ዑስማን ፍሩጅ ወዲ ፍሩጅ ተጠቃሲ እዮም ንሱ ስርሑ ንራብዕቲ ኣወንዚፉ ምስቶም ተራ ኣባላትን ታሕተዎት ሓለፍቲ ናይ ብርጌድ 58 ነበርን ብምዃን ነቲ ቅዱስ ዕላማ ምስ ብጾቱ ብምውቅዑ ፍናን ብጾቱን ኣባላቱን ሰማይ ክዕርጎ ተዓዚብና ኩሉ ተጋዳላይ ድማ ኣድናቆቱ ገሊጹሎም እዚ ናይ 73 ዓመተ ምህረት ገዲም ተጋዳላይ ኣብ ታባው ፍያት ምስ ብጾቱ ምስ በጽሐ ነቶም ነዝዕውት ዝኽሪ ዘካየዱ ብጾቱ ተጋደልትን ኣብቲ ቦታ በኣካል ዝተሳተፍና ሰነድቲ ታሪኽ ደቂ ስዋኣትን ቅዱሳት ተሳተፍቲ ናይቲ ጉዕዞን ኣብታ እምነ ሓወልቲ ዝተኸሉላን ብዙሓት ጀጋኑ ዝወደቑላን ታባው ፍያት ብምዃን ከም ዝኽብል ብዛዕባቲ ቅድሚ 40 ዓመታት ዝነበረ ኩነታት ምስቲ ናይቲ ዕለት ንጥፈታት ጉዕዞ ተዘክሮ ብምዝማድ ቃሉ ኣስሚዑ ነይሩ ተጋዳላይ ኣሕመድ ወዲ ፍሩጅ إيتا خمي قنيهم دحان دو قنيهم مجمرتا انقع بالسلام أبز بصحنا كاوب مقصال بمجمرتا نزا حساب زي أنكيلوم نزي بزي أتساتيف زول تساتفاي وديبوم نزي قدمي 4 عامات زنبري تاريخ سوءاتنا زوت لبوتا خنبصحنا إلوم زحلنا بحنق نفسه كف سبزو سفرو بصوت يمسجن انت زخون نقفا بزح تذكراتات اللوا بزح تاريخ اللوا بزح فصاميتات اللوا تساتفتو خا بزحات يوم والكسبا يكونن والكأهدو يكونن ملو ودب ملو حزب إرتراي كوينن تزهون بملؤهم أبز جنبارزي سرحو تجادلتي ناي كلنا أهدوتات بحبار كزنتيلون بحبار كوجلون زيادة مقررة مهابه جن ككم توجسو خان ككم تي سلطة أكاسلو زخونة أبالات بريجيد 58 سليتنا لو ما بزي أترخيبنا لنا أنا ندحريتكم اللسي نقفا 70 شدشتن 70 شوعتن نقفا خب 70 شمنتن كساب 8 سلستن تناتي ولقاو تذكري تقص الله نقفا دحري ناصنات 9 كلتن كساب 9 4 بقداماي كا مز بصوت أبالات بطلونا حدا لو مخا مساخم سلازي درجة بوتا مبوقلا أنت بقولك أي تجاوزون هنا تنوح جزء تقميتا نوح جزء سريح الله بزوف الصامتات خاري الله 7 شوعات ناس النتات خبيبة كم زي حجة هدوتات نتقصد لنا بزوف هدوتات تساتيفهم مايم حمش تميت خبي دورات نيروم شديش تميتين شوعات نيروم بطلوني 3 نيرا بطلونا 1 نيرا أبزي تساتف هدوتات بزحات نيران كالوت مسنو حد جزء زي ذكران كله أخلا تيمجم مرتان داما مختب بالكلا ناس أزوج أتلو إزي الكاخد قول صزيت الساميتات تغير الله دعنا مزلاق أبز مسينا كساب مفراس نادو أبز بزح الساميتات تفسيمو جنتو مسرة تاويانا مودة أبز جنبار خلاوي نقفا درجة قصو هدوتات كم نايزا جنبار زيا حاولت تقصو 58 51 7 شوعات كبيد برات توم كان دبزا نقفا خي تنقصاص النوح جزي كبيد برات
توم مسرتاوያን ኣብዛ ግንባር እዚኦም ተሰረቱ መሪርን ጥዑምን በሓባር ተኻፊሎም እንዳተመላልኡን ካብ የማን ንጸጋም እንዳተወናጨፉን ውሕስነት ናይዚ ግንባር እዚ ዘረጋግጹ እዚኦም እዮም እቲ ምስ ምሕያል ናይቲ ዝመጽእ ዝነበረ ወራራት ካብ ሰሜናዊ ሳሕል ካብ ካሊእ ንግዚኡ መደረብታ ዝመጽእ ዝነበረ ኣህዱታት ገዲፍካ ቶም መሰረታውያን ግን እዚኦም እዮም ብዛዕባ እዚ ፍሉይ ቦታ ሕጂ ዘለናዮ ግን ምስ ናይ ሻሻይ ወራር ተኣሳሰረ ፍጻሜን ስርሒት ዝተገብረሉ እዩ ሻሻይ ወራር ብዙሕ ዳንኬራ ብዙሕ ፌስታታት ብዙሕ ተሃዲድን ብዙሕ ዘጨነቕ ነገራት ዝተገብረሉ እዩ ብወገን ጸላኢ ህዝባዊ ግንባር ግን ዕላምኡ ይስሓተን ኣይተዳህለን በቲ ዘለዎ ዓቕሚ ተዳልዩ ጸኒሑ ጸላኢ ኣብ ኮባባ እትዩ ኣብ ሓጺር እዋን ኮሊስና ናጽነቱ ክረጋግጽ እዩ ዝፍትን ነይሩ ወይ ዝሓልም ግን ኣይኮነሉን ልክዕ ሰራዊትና ካብ በርካ ጀሚርካ ክሳብ መወዳእታ ናይ ቅሮራ ብሓልሓል ጌርካ በዚ ኣብ ሙሉእ እዛ ሃገር ተዘርጊሑ ነይሩ ምስቲ ናይ ዓማ ውጊእ ዝነበረ ሽዑ ግዜ ብዙሕ ሰራዊት ነይሩና ካብዚ ወጻኢ ካብዚ ግንባራት ተዋጽዩ ጸላኢ ግን ኣድሃሊለ ኢሉ ክፍሊ ሰራዊት 18 ሙሉእ ክፍሊ ሰራዊት በዚ ናሮ ገይሩ በዛ ቅድምና ዘላ ሳልፈር ትኺሉ ናብ ዝደይቡ ኣብዚ ሰራዊት ኣይጸንሑን ሓላዋ መጽእ ኣሎ ኢሎም ዝሕብሩ መሳርዕ ነይረን ካብ ሳልፈር ካሕ ኢለን ካሕ እንዳበላ መጽእ ኣለዉ ኣትዮም እንዳበላ ክሳብ ኣብዚ መጽአን ኣብዚ ድሕርና እውን መጋቦ ነይሮም እንግሰማይ ተዋርሱ ወድራዕ ዝመርሖም ዓብ ኣቦ እዩ ገዲም ተጋደላይ ሶም እውን መጋቦ ትእንጌሮኦም ገዲፎም ኣብዚ ደይቦም ከርማሕ መርማሕ ኣቢሎም ግን ክፍሊ ሰራዊት እንታይ ክገብሮ ወላ ሓንቲ ዝገብሮ ነገር ኣይነበረን ትዝቀረበ በጠሎን ሰለስተ ነይሩ ካብ ቲ ብሪጌድ 58 ናብዛ ከባቢ ዝነበረ እንዳ ክልተ በርካ ነይራ እንዳ ሓደ ካብ በዚ ቆጋይ ከይዳ ነይራ ብዓቕሙ ተመጢጡ ክከላኸል ፈቲኑ ሕጂ እቲ ናይ ካልኦት ተመክሮ ቶም ካልኦት ገልጽዎ እታ እንዳ ሓደ ዕላማኣ ኣብዚ ሮረት ነርና ኣብቲ ናይ ምሸታይ ናይ 6-7 መዓልቲ ውጊእ ጌርና ምስተናብኡ ዝነበራ ኣህዱታት መወጋዕ ኣውሪድናያን ካብኡ ምስ ተመለስና ክትዕርፉ ኢሎም ኣውፅኦም ናብቲ ርባሕዳይ ድሕሪት 6 መዓልቲ ምስ ገበርና ንምቅልጣፍ ናይዚ ሻሻይ ወራር ድፊት ክኸውን ቆጋይ ኬትኩም መጥቃዕቲ ክትገብሩ ኢኹም ተባሂልና ተልእኾ ተዋሂቡና ከድና ኣብኡ መጥቃዕቲ ጌርና ብለይቲ ነይሩ እቲ መጥቃዕቲ ኣብ ከባቢ ሰዓት 1 እቲ መጥቃዕቲ ክንዛዝምን ተደዊሉ ርእስኹም ኣተርኪስኩም ናቕፋ ተረኸቡ ጸላኢ ናቕፋ ኣትዩ ክንበሃል ሓንቲ ኮይና ካብኡ ተብተብ እንዳበና ውጋኣትናን ገለመሌናን ሃበራ ኣቲና ካብኡ ውጋኣትናን ገልጠም ሰዲድና ካብኡ ተበጊስና ምዖ መጺና ኣብዑ 77 ባህሊ ድራር ኣዳልዮም ጸኒሖምና ናቕፋ ተኣትያ እንዳተባህለ እቲ ቅሳነትን እቲ ርእሲ ምትማን ናይቲ ውድብ ረኣዮኑ ሽዑ ግዜ ባህሊ ኣይርኤካን እዩ ባህሊ ገይሮም ጸኒሖምና ኣብኡ ስስዕ ኣምሲና ካብኡ መካይን ገይሮም ኣብዛ ዓንተወይ መኪና ዘወረደተና ናይ ኣይርፖርቲ ኣብኣ ኣውሪዳተና እታ መኪና እንታይ ሸዓ ዝተዋሃበተና ሓበሬታ ንቅድምኹም እንዳዳሃሰስኩም ክሳብ ትረኽብዎ ኪዱ እዚኣ ተዋሂበተኒ ብራድዮ ዓለብሪ መብቲኣ ነይሩ እዛ በራኽ ትረአየና ዘላ እዚኣ ሓበሬታ ሂቡኒ ቻይና በዚኣ ነይሩ ኣብቲ በዚ ከብ ድባለ ነጆ ኩሎም ከምኣ ሓበሬታ ሂቦምና በዛ ሕጂ ዝደየብና ደይብና ጋድም መስርዕ ጌርና እዚ መሬት ጊመይ ነይሩ ዓይንኻ ዘንቁረካ ይትርኢናኻ ፍጹም ኣብዚኣ ክንበጽሕ ኣብዛ ድሕርና ዘላ ጎልጎል ትጊሜ ክፍት መሰበለ ቀያሕ ጨርቂ ዝተኽልዋ ማንዴራ ንዓሪእና ባር ኣብ ዘለዋ ኢና ተዳሊና ሽዑ ተኽሲ ጀሚርና ኣብዛ ዘለና ቦታ መጺና መጀመርታ በቲ ረስንና በዚ ደፊእና ኢና ብታሕቲ በጽሕና እመወዳእታ ግን ብደብዳብን ሙሉእ ክፍሊ ሰራዊት እዩ ሓንታ ክንገብራ ኣይንኽእል ደፊእና ናብዚ ተመሊስና እጂ ትርብርብ እዚኣ ንሕዝ ንሱ ብዚ ድሕሪት መልሰና እንደገና ደይብና ንመልሶ 7 መዓልቲ ብዚ ርብርብ ተገይሩ ኣብዛ ከባቢ ነይረና ይከቢዱረት እዚ 81 ቢቴን ዶሽካ ገለመለ ዝሓዛ ንሳን ኣብዚ ድይባ ኣብዚ ይድብድባ ኣብዚ ትሕትና ኣብዚ ዓሚቕ ኣብኡ ተኣኪበን ስለ ዝነበረ እዚ ግን እዚ ቅድምና ዘሎ ስለ ዝገዝኦ እዚ ኣፅዋር ኣብዚ ርኤኩም ዘሎ ጎልጎል ንዚ ብምሉኡ ሎሚ ኣነ ከምዚ ጸንሓና ኣይብልን ነይረ ሽዑ ሓሪጭ ነይሩ ከምዚ ናይ ሓምኩሽቲ ፈፈይ ዝብል ነይሩ ኣብ እንታሽሙ የንቀይረኑ 7 መዓልቲ ኣብዚ ተረባሪብና ምስ እንዳ ሰለስተን ንሕናን ካልእ ኣህዱ ይመጸና
ድሕሪኡ 77 ናይ ኣሕመድ እብራሂምን ወድምናይ መጽያተና ተወዳዲብና ህወት መሊስና ካብዚያ ጥረ መጥቃዕቲ ጌርና ዓይኒ ብለይ ስኒ ብለይ በዚ ኢና ወሪድና ገሌና ብኔው ተጠዊ በዚ ስግርና ዘሎ ክርክስ ቲ በዚ አጌርና እንዳደፋና ኣብዛ በራ ከምፂና ካብኡ ንሳልፈር አውሪድና ካብ ሳልፈር ታክሳድ ጸባብያ ቁልቁል አፍካል በኻይብካ አኻት ኸይድ ንሳልፈር ጊመ ስለዝነበረ ምስቲ ጊመ ተሓዊስና ሳልፈር አይዶንጌና ቀልጢፍና ሒድና ካሊ ካብ ባርካ ዝመጽ ካብ ሳሕል ዝመጽ እዚ መንዳዕት ደይብ ዝነበረ ብኔው ኩሉ ተኣኻኺቡ በዓል በጠሎኒ ክልተናትና ባርካ ነይረን መጽየን በዓል ወዲ ፈለንሳ በዓል ቋንቁ ዘለዋ ጸሪጎም ጸራሪጎም በዚ ማዕሬና ወሪዶም ሕጂ እዛ ሓምኩሽቲ እንዳ ኩባንያ ንብሎ ዘለና ኣብኡ ተወሪዱ ካብኡ ቃዋሚ ግንባር ኮይኑ ክሳብ 83 ኣብ ቃዋሚ ግንባር ገዲፈ ያኔ ሕጂ ዕላማ ናይ ጸላኢ ነዚ ግንባር ኣፍሪስካ ናቕፋት ቀጻጺርካ ቲ ውድብ ከም ዘየሎ ንምግባር ይነሩ ኣይ ተዓወተን ፈሺሉ በሓፈሻ ግን ህዝባዊ ግንባር መትከል ዕላማ ዘለዎ ውድብ ንሃገር ናጻ ኸወፂ ንሕብረተሰብ ናጻ ኸወፂ ዝተዓጥቀን ተወፋይነት ዝውንን ንቕሓት ዝውንን ንጹር መትከልን ዕላማን ቅኑዕ ምርሕነትን ዝነበሩ ውድብ ስለ ዝኾነ ንኩሉ ነገር ክገብር ኣይጸግሞን ጸኒሑ ኣብ ጉዕዙ እውን ኣጸጊሞ ኣይፈልጥን እዩ ምክንያቱ ኩሉ ነገር ኣቀዲሙ ስለ ዝትልመሉን ስለ ዝዳለወሉን ከጋጥሙ ከሎ ንግብር መልስ መሃብ ዘጸጉሞ ነገር ኣይነበረን ብሕጂ እውን ዘጸጉሞ ኣሎ ኢለይ ኣይኣምን ያኔ ስለዚ እቲ ሓፈሻዊ መትከልን ዕላማን ዝነበረ ሃሁ ብሕርፍፍ ዝበለ ከምዚ ኣቀዲመይ ዝገልጾ ጸንሐኾ እዩ ዝመስል እቲ ከዘኻኽሩ ዝደሊ ግን ታሪኽ ንገልጽ ስለ ዘለና ታሪኽ ነሰጋግር ስለ ዘለና ካብ ሰሚዐ ኢልካ ካብ ኣፍ ካልኦት ወሲትካ ባዕልኻ ከም ዝገበርካዮን ከም ዝነበርካዮን እዚ ንታሪኽ ኣጸያፊ ስለ ዝኾነ ነፍሲ ወከፍ ዜጋ ካብ ከምኡ ክጥንቀቕ ንግሪ መንገዲ የዘኻኽር እታ ዝነበረት ተኽውንቲ ታትፈልጣ ከም ዘላታ ኮፍ ኣበላ ኣነ ንማእተዊ ንዓኹም ንመክፈቲ ኢለይ እምበር ልዕልኹም እቲ ታሪኽ ኣይፈልጦን እየ ኣብዚ ኣለኹም ሽዑ ቡምባ እንዳተደራበይኹም ጢት እንዳተኸላለስኩም ኣካላትኩም ዝገደልኩም ባዕልኹም ተራኺ ከሎ ተራኺ ክትከውን ምፍታን ጌጋ ስለ ዝኾነ እቲ ደቀቕቲ ናቱ እቲ ምቁር ናቱ ንዓኹም ገዲፈ ኣለኹ ስለዚ ታሪኽኩም በታ ልክዕ ቅንዕቲ ክስንድዎ እዚ ከዓ ግንባር እዩ ብዛዕባ ግንባር ኢኻ ትዛረብ ብዛዕባ ውልቀ ሰብ ኣይኮንካ ትዛረብ ብዛዕባ ሃገር ኢኻ ትዛረብ ብዛዕባ ቁንጭል ኣቢልካ ናይ ሓደ ኣህዱ ይኮንካ ትዛረብ ብሙሉ እዚ ንዛረበሉ ዘለና ከዓ ኢደይ ኢትካ ተባሂሉ እዩ እዚ ውፅኢት ናይ ዓወት ተመዝጊብ እምበር ሓደ ውልቀ ሰብ ወይ ሓደ ኣህዱ በይኑ ተኣምራ ዝሰርሐ የለኒ እዚ ምኾኑ ክገልጽ ፈቱ እቲ ዝተረፈ ከዓ ንዓኹም ገዲፈ ኣለኹ ብሕትዎ ኸይትብሉኒ ሽክራ حادرا غوبزي إريترا حادرا شيدن حادرا من إسيناي هاجر حابن تألا موداي تاريخ مزقابي دلدل يوشيدناي حقو عفاشز بإن بعد وقزائين نبرات حملو مريد عدبوخا وزحزح كيبللو ادمي خاص حيو ونخان كساقوس عب معبل سوراكا قد لحام بس يخاشي دنعا ተጋዳላይ ኣሕመድ ወዲ ፍሩጅ እቲ ታሪኽ ኩላተን ኣሃዱታት ህዝባዊ ግንባር ዝተሳተፎን እጃምን ዝበርከታሉን እኳ እንተኾና
ገለ ካብታ ዝመርሓ ዝነበረ በጦለን ሓደ ናይ ብርጌድ 58 ዘጓነፋ ብድሆን ዝተረኣየ ጅግነትን ግን ምስ ጠዋወቕናዮ ኣተንፊስልና ነይሩ እዩ እዚኣሲ ተባውፍያት ክትበሃል ኮላ ማዕላያ ዘይብሎም ጀጋኑ ኣሪና ክንረኽቦም ዘይንኽእል ክንትክኦም ዘይንኽእል ተኸፊልዋ እዚኣ ናብነት በዓል ወዲ ኣስረስ ካብቶም ውፍያት ንብሎም ብታሪኽ እውን ሸቃላ እዩ እቲ ቃልሲ ናቱ እዩ ደንቡ እዩ ካብቶም ውፅዓት መራሒሊ ነይረ ብዚኣ ምስቶም ተራ ተጋደልቲ ምስ በዓል ወዲ መንግስቱ ብዚኣ ብምባ እንዳተደርበየ ምስ በዓል ማው ብዚኣ የተሰው እዩ ካልኦት ምስኡ ዝገርመኩም ኣብዚ ቦታ ንሕና ተበጥሎነ 200 ሰውኣት ከፊልና 220 ከዓ ውግኣት ሰዲድና ኣብ መወዳእታ ታንዳ ሰለስተ ሓይሊ ምሳና ዝነበረትን ንሕና ተደሚርና ሓንተ መስርዕ ተሪፍና ሓንተ መስርዕ ሕጂ ምርሓታ ሓይሊ ብዙሓት ነይሮም በዓል ኣማኑኤል ፖሊስ በዓል ወዲ ብርሃኔ በዓል ስምዖን ጠይብ እንታይ ገብሮም ጠፊእኒ ሽዑ ቦምባ ሂበይ እተው ኣይብሎም ነይኑ ግልል ኣቢለይ ሰጉይጎዮም በዚ ኪዱ ኣልጉስ ኢለም ምናቱን መስርዕ ስንታይ ገብርዋ እዮም በርሄ ቡካሳ ሽዑ ንዓይለዮ ስኻ ሓዛታ መስርዕ ንዑት ሒዛ ካብዚኣ እንዳተኸባኸብና ክሳብ ሳልፈር ኣብታ ሕጂ በዚኣ ምስ ወረድና ክንሰግር ኩሎም ኣርኪቦምኒ ኩሎም ወሪዶም በዓል ወዲ ብርሃኔ በዓል ማኑኤል ፖሊስ ገለመለ ኩሎም መፅዮም በዓል ምንሽሙ ታስግር ክሳድ ምስ በጻሕና ንኩሎም ድሕሪት መሊሰዮም እንደገና ታት ገብሮም በርሄ ንስኻ ሓዛይናይ ሳልፈር ሒዝዋ ወሪድታ መስርዕ ምዞም ናይ 77 ምዞም ምሳና ኣህዱ ሳልፈር ከን ኣቶ ከሎና ሕጂ ካብ 600 ዓቕሚ ሰብ 10 ሰብ ሒዝካ ክትተርፍ ከቢድ እዩ ክትገልጹ እውን የጸግመካ እዩ ኣነ ኣብቲ ናይ ውልቀ ኣቴ ክዛረብ ኣይደሊን እምበር እዞም 12 በዚ እንዳ ሰለስተ መጽዮም ተደፊእና እንደገና ምንሽማ ወሪዶምና ኣብታ ሩባ ናይ ትክሴ ካብኣ ሓምኩሽቲ ሰዲዶምና ተሓምኩሽቲ ልዕሊ ዓቕምና ኮይና ክንሽፍና ይከኣናን ቶም 12 ሰብ ቶም መስርዕ ሕጂ እንታይ ተጣቢብና ናይቲ ውግኣት ብረት ኣምፂና ከናለ ተኻኢትዋ ድፋዕ ተሰሪሕዋ ኣብ ነፍሲ ወከፍ ነኳል እምኒ ፈላቕ እንጨይቲ እንዳገበርና ከላሽን ተኺድና ተማሕራኻ ኣብታ ትሕትና ቅልቅል ዝበለት ነታ ሸምበቆ ትሪ ኣብኣ ኸላ ትክስ ንታሕቲ ገጻ እቶም ኣባላት ሓደ ንየማን ከይዱ ትኩስ ንጸጋም ከይዱ ትኩስ ንማእከል መጽኢ ትኩስ ሰብ ኣለዎ ምንቲ ክበሃል ብኸምዚ ሓደ ሰሙን ምጸናሕና በጠሎን ነይራ ናይ በጌ ቶም ሓለፍቲ እትሪፎም ተበጠሎን ከም ዘላታ ሂቦምና ሓደሰ ከዓ ብዙሓት መጽዮምና ቶም 200 ውግኣትና መጽዮምና በጠሎን ዝነበርና ብርጌድ ኮይና ሽዑ ካብ ሳልፈር ክሳብ 5 ሽዑ ሓዝዋ ተባሂልና ዓመት ለይቲ ቅትሪ ለይቲ ኣብ صندوق እንዳሸና ጸንሕና ከማ ኢሎም ከሎ ኣነ ተቐይረ ንሳሕል ወሪደ ድሕሪ ኣነ መስኮትኮ ግን ኣነ ግዳዕጽዮም ነይረ ፍታሕ ረኺቦም ወጽዮም ዓሪፎም እጃው ኻ ብዙሕ ፍጻሜታት ነይሩ ባዕሎም ኣብ ስለ ዘለው ንሶም ይግለጽዎ ነታ ዝነበርኩ ኣህዱ ዝምልከት ማለት እዩ እምበር ካብኡ ዝበልጽ ካብኡ ዝነጥፍ ዝሰርሑ ነይሮም ዛ ኩባንያ ትበሃል እንዳኽልተ በዓል ወደልመደ ነይሮም ማነ ኩባንያ ብምንታይ ተባሂላታ እታ ቦታ ከምዚ ደንደስያ ከምዚ ሕጂ ንሰን ብታሕቲ መጻ በዓል ወደልመደ ብምባታት ይእትውለን ትሬሳ ልዕልቲ ደንደስ ናይቲ ገቦ ወጽዩ ሽዑ ወደልመደ እዩ ግሰማያ ተዋርሶ መኽዘን እንዳ ኩባንያ ጌርና የለና ኢሎ ውጽኢላ በኣቢላ ኩባንያ ተይራ በዛ ናይ ሬሳ ምእካብ ነው ሕጂ ኣብኡ ኣቲኻ ብዙሕ ኣሎ ክዛረበሉ ትኽእል ግን ግዜ ከይቀትለልኩም نبري شيدني بالدهبل قيح نبري شيدني أي تتحلم بعد وعردي تدهك خدكب جيغ أنو خاتك نفس رفقاتك حادر أقوبز إيريت رح حادر أشيدن حادر من إسيناي هاجر وحابن تلا موداي تاريخ مزقابي أموني يومن تسيحقو عفاش زبي عبرسون عودة خوينات أنصار كل حتي ካልኦት ኣብቲ እዋንቲ መራሕቲ መሳርዕ ጋንታን ተራ ኣባላትን ዝነበሩ ሰብቅያ ተጋደልቱን ተዘክሮም ኣካፊሎም ነይሮም ወለዶም ኣባላት ብርጌድ 58 ናይ ዝነበሩ ክልተ ደቂ ስዋኣት ማለት
ውፉይ መሓርን ሂላል ዓለምን ከዓ ገለ ካብቶም ምስቶም ገዳይም ተጋደልቲ ብምዃን ንዝኽሪ ወለዶምን ስዋኣትን ኣብታ ባውፍያት ዝተረኽቡ እዮም ብፍላይ ናይቲ 40 ዓመቱ ክደፍን ቀሪቡ ዘሎ ውፉይ መሓር ዝተባሃለ ወዲ ስውእ ዛንታ ልብኻ ዝትንክፍ እዩ ኣቦኡ ንመንእሰይ ውፉይ መሓር ኣስራት ብወዲ ኣስራት ዝፍለጥ መራሒ ሓይሊ ነይሩ ኣብታ ባውፍያት ነቲ ናቕፋ ትታየኛለች ናቕፋ ትረአየንላ እናበለ ባንዴራ ኢትዮጵያ ዝተክል ዝነበረ ሰራዊት ደርግ ኣብታ ናይ 7 መዓልታት ምርግራግ ኣብታ ባውፍያት እናዋግአ ዝተሰወአ ጅግና እዩ እዚ ሕጂ 40 ዓመቱ ቀሪቡ ዘሎ መንእሰይ ውፉይ ድማ ኣብቲ እዋንቲ ኣብ ማህፀን ኣዲኡ ናይ 4 ዋርሕ ናይ ድቂ ዕድመ ነይርዎ ወላዲኡ ስውእ መሓረ ኣስራት ወዲ ኣስራት ውፉይ ከይተወልደዩ ኣብታ ባውፍያት በጃ ሃገርን ህዝብን ኤርትራ ተወፍዩ መጻምቱ ንወዲ ኣስራት ወላዲቱ ንውፉይ ተጋዳሊት ከዓ ንውላዳ ከም መዘከርታ ናይታ ባውፍያት ውፉይ ክትብልያ ስም ኣውፅኣትሎ እንሆ ድማ ኣቦኡ ብጅግንነት ኣብታ ባውፍያት ክሓልፍ እንከሎ ኣብ ማህፀን ተጋዳሊት ወላዲቱ ዝነበረ መንእሰይ ውፉይ መሓሪ ወዱ ንመሓረ ኣስራት ወዲ ኣስራት ሎሚ ምስ ብጾት ወለዱ ተጋደልቲ ብምዃን ንታ ባውፍያት ብምብጻሕ ምስ ብጾቱ ሓወልቲ ንሰማዕታት ታ ባውፍያት ኣንቢሮ መንእሰይ ውፉይ መሓሪ ኣብታ ዕለት ካብ ዝበሎ ድማ እንሆ ውፉይ መሓረ ኣስራት ይበሃል መሓረ ኣስራት ኣቦይ ማለት እዩ ኣብ ብርጌድ 58 ነይሩ ሕጂ እዚ ታሪኽ ኣነ ሽዑ ተጠኒሰ ነይረ ስኽስዋ ከሎስ ናይ 4 ወርሒ ተጠኒሰ ነይረ ማለት እዩ ሕጂ ዛንታ ናይ ኣቦይ ናይ መሓረ ኣስራት ብዝተፈላለየ መገዲ ትሰምዖ እንዲኻ ብብጾቱ በደይ ይኹን ብኩሉ ትሰምዖ ኢኻ ከም ኣብዚ ቦታ መፂኻ ርኢኻ ትፈልጦ ወይ ከዓ ብዙሕ ነገር ዝስማዓካ ግን ኣይርከብኒ ነይሩ ነዚ ዕድል እዚ ክንረክብ ከዓ ብዙሕ ኢና ፅዒርና ብሓቂ እዚኣሎም መዓንቲ መዓልቲ ፍሊት መዓልቲ እያ ቅድሚ ሕጂ እውን መፂና ነርና ብዝተፈላለየ መገዲ ኣብ ናቕፋ እሞ ነዚ ዕድል እዚ ኣብዚኣ በፂሕና ክንሪኣ ግን ኣይረኸብና ነርና ግዜ ማለት እዩ እዚኣሎም መዓንቲ ዕለት 2/4/2022 ግን ፍሊት መዓልቲ እያ ምክንያቱ እዚኣ ታባ ውፍያ ትበሃል ዘላ ኣብቲኣ ተሰውኣላ ቦታ ሓደ እዚኣ ሓወልቲ እዚኣ ኣብኣ ከም መዘከርታ ኮይናላ ማለት እዩ ብዓብኡ እውን ተያሽመይ ውፉይ መሓረ ኣስራት ትበሃል ካብዚ ታባ እዚ ብዙሓት ብሉፃት ዝተሰውኡላ ታባ ስለ ዝወፀሲ ዓብ ታሪክ እዩ ዓብ ሽም እዩ ስለዚ ናይዚ መዓልቲ እዚ ተሳታፊ ምዃነይ ሓበን ስምዓኒ ማለት እዩ ናይ ኣቦኻ ታሪክ ሒዝካ ምቕፃል እንዲ ዋና ነገር ከም ዝበልና ኢኻ ኣብቲ ቦታ ፍጻመ ኣብቲ ቦታ መፂኻ ውዒልካ ከምዚ ርኢኻ ክትከይድ ከለኻ ከዓ ብዙሕ ዘሰክመካ ሓደራ ኣለዎ እሞ ስለዚ ሲ ሓበን ስምዓኒ ኣለና كيح نبري شيدني بالدهبل كيح نبري شيدني أي تتحلم بعد وعردي كدهاك ذكب جيغان وخاتك ንእሰይ ሂላል ዓለም መስቀልውን ወዲ ስውእን ሓደ ካብቶም ኣብታ ባውፍያት ነተሓወልቲ ሰማዕታት ዘንበሩን እዩ ወላዲኡ ንሂላል እውን ኣባል ብርጌድ 58 ዝነበረ እዩ ተጋዳላይ ዓለም መስቀል ይበሃል ድሕሪ ምፍሻል ሻድሻይ ወራር ኣብ ዝቐጸለ ወራር ባሕር ነጋሽ ዝተሰውአ ጅግና እዩ መንእሰይ ሂላል እውን ኣብታ ባውፍያት ብምዃን ቃሉ ኣስሚዑ ነይሩ ኣራያነ ሽመይ ሂላል ዓለም መስቀል ይበሃል ብወዲ ሓውሲ እየ ድፍለጥ ከም ኩሎም ጀጋኑ ኣብ ዝተፈላለየ ግንባራት ወዲቖም ማለት እዩ ሕጂ ኣብዚ ቦታ እዚ ናቕፋ ምምፃእ ማለት ሲ ናቕፋ ሲ ማንም ሰብ ክመፃ ኽእል እዩ ሓበን ናይ ኤርትራዊ ናይ ማንም ኤርትራዊ ሓበን እዩ ናብ ናቕፋ ምምፃእ ማለት ዝኾነ ኤርትራዊ ምልከቶ ይኽመፅእ ኣለዎ ክሪኦ ኣለዎ ታሪክ ክፈልጥ ኣለዎ ዝቐንዲ ኣገዳሲ ግን ምምፃእ ጥራሕ ዘይኮነ ነቶም ኣብኡ ዝወዓሉ ጀጋኑ ሒዝካ ክትመፅእ ከለኻ ካብኡ ዳዓቢ ክብሪ የለን ወሰከፍ ኤርትራዊ ከዓ ታሪክ ክፈልጥ ክኽእል ኣለዎ ናቱ ንሕና ሕጂ ብተበግሶ መፂና ኣለና ታሪክ እዚ ንዓና እንድዒ ስታይ ጥራሕ ኢና ንፈልጦ ነርና ሕጂ ግን መፂና ኣብኡ ተሳተፍቲ ምዃንና እሞ ከዓ ምስ ኣቦታትናን ኣያታትናን ኣብኡ ዝበዓሉ ሰብ ውዕሎ ጀጋኑ ዝወደቑሉ ቦታ ምምፃእና ብጣዕሚ ሓበን እዩ ተሰሚዕና ወሰከፍ ኤርትራዊ ከዓ ዝተበግሶ ወሲዱ ታሪክ ክፈልጥ መን ምዃኑ ናቕፋ ብገንዘብ ጥራሕ ዘይኮነስ ብታሪኻ ኣብ ውሽጣ ደሎ ታሪኻ መፂኡ ክፈልጥ በዝጋጣሚ ዝኽላቦ ፈቱ ኣቐኒልና كيح نبري شيدني
تغيح نبي شيدني أي تتحلم بعد وعردي ኣብ ጉዕዞና እቲ ናይ ቀደም ምትሕልላይ ናይ ተጋደልቲ እውን ብግብሪ ዘርአዩና ነይሮም እዮም እዞም እትርእይዎም ዘለኹም ክልተ ኣቦታት ስንኩላን እዮም ኣብዛ ታባው ፍያድ ድማ እዮም ሰንኪሎም ኣእጋሮም ባዕሉ ይዛረብ ተጋዳላይ ምሕረት ኣብ ገብረ ሚካኤል ፋፋን ተጋዳላይ ፀሃየ ተስፋ ማርያም ስፓርታክስን ይበሃሉ ኣብታ ኣሃዶኦም ብፋፋን ስፓርታክስን እዮም ዝፍለጡ ምሕረት ኣብ ፋፋ ኣብ ዓይኒ ቡርኪ ታሪሙ ናብ ቦታ ጽንዓት ታባው ፍያድ ክንበጽሕ ኢና ምስ ተባህለ እምኒ ጸሊም ካብ ዝበሃል ዓዲዩ ነስመራ መጺኡ ፀሃየ ስፓርታክስ ድማ ካብ ገረሚ መጺኡ ምስ ብጾቶም ከዓ ናብ ናቕፋ ብኣውቶቡስ ተጓዒዞም ካብ ናቕፋ ግን ናብ ታባው ፍያድ ብኣእጋሮም እናሓንከሱ ተጓዒዞም ክዳን ምስ ተኸድኑ ሰብ ይመስሉ ክዳኖም ምስ ቀልዕዎ ግን ብኸመይ ከም ዝጓዓዙ የደንጽወካ እዩ እዚ በዓልቱታ ስፓርታክስ ኣዲዳስ ጫማይ ነይርዎም ብጻይ ፋፋ ግን ኮዮ ወዲዩ መጺኡ በዓል ኮዮ ዓይኒ ቡርኩ በቃ ስለ ዘበለት ግን ብጻዩ ስፓርታክስ ኣዲዳስ ውጽኡ ክህቦ ብካሜራይ ቀዲሐዮም ፈለማ ኣይረኣዩንን ድሓር ግን ድሕሪ ምሕታት ማህሮምቶም ኣርእዮምኒ እቲ ምትሕልላዮም ኣብ ግዜ ኮረና ሰብ ኣብ ዝረሓሓቀሉ ዘሎ ግዜ ጫማ ምስ ረሃጹ ክቀያየሩን ከምዚ ክገብሩን ክተሓላለዩን ምርኣይ ዘየገርም ኣይኮነን እዚኣቶም ቅድሚ ምስንካሎም ሰብ ቅያ ዝነበሩን ተቐዲሑ ዘይዝንቶ ታሪኽ ዘለዎምን እዮም ካልእ ግዜ ዛንታ ቃልሶም ከቕርቦ ተስፋ ገብር كيح نبري شيدني بالدهبل تغيح نبري شيدني أي تتحلم بعد وعردي كدهاك كذكب جيغان وخاتك نفس رفعت حاضر أقوبز إريترا حاضر شيدن حاضر من إسيناي هاجر ኣብቲ ኣብ ጸጋማይ ግንባር ናቕፋ ኩላቶም ነተሓወልትን ምትካል ዝተበገሱ ሰባት ኣብ ታባው ፍያድ ክበጽሑን ከለዉ ብድሕሪዚ ገሊኦም ናብ ታባ ብልሓት ገለ ናብ ሳልፈር ክቕጽሉን ከለዉ እቶም ዘይከኣሉን ከቢድ ስንክልና ዘለዎምን ድማ ናብ ናቕፋ ተመሊሶም ንጽባሒቱ ግን ኩላቶም ብሓባር ብምዃን ብተዛማዲ በቐሊሉ ናብ ዝብጻሕን ብርጌድ 58 ካልእ እዋን ዓሪዳቶ ናብ ዝነበረት የማናይ ወገን ግንባር ናቕፋ ብምብጻሕ ንድፍዓት ፊደልፔ ታባ ሰላምን ካልእ ድፍዓትን ከምኡውን ናብ መቃብር ሓርበኛታት ናቕፋ ብምብጻሕ ሽምዓ ወሊዖምን ዝክረ ሰማዕታት ኣካይዶምን ኣብዚ ዑደት እዚ ብዘይካና 44 ሰባት ተሳቲፎም ዝበዝሑ ኣብቲ ዓውደ ውግእ ናይ ሻድሻይ ወራር ዝተሳተፉ ኮይኖም ውሕዳት ካብኣቶም ድማ ነቲ ታሪኻዊ ቦታ ክበጽሑን ክስንዱን ዝመፁ መንእስያት እውን ነይሮም እዮም ኣብዚ ዑደት ናይ እግሪ ጉዕዞ ናብ ጸጋማይን የማናይን ግንባር ናቕፋ ዝበጽሑ ኣባላት ብርጌድ 58 ነበርን ገለ መንእስያትን እዞም ዝስዕብዮም ተጋደልቲ ኣሕመድ ዑስማን ፍሩጅ ወዲ ፍሩጅ ኣብ ምፍሻል ሻድሻይ ወራር መራሒ ቦጦሎን ዝነበረ ዕቑባ ማርያም ኣብርሃም ገብረ ማርያም ማኦ መራሒ ጋንታ ዝነበረ ሚካኤል ዕቑባ ሚካኤል ባርያ ፍጹም ክፍለ ንዋቱ ዓንዳይ ተስፋይ ሰጊድ ተኸስተ ኣባይ ተወልደ ወደባይ ዮሴፍ ሓጎስ መሓሪ በራኺ ገዛእ ጎይቶኦም ግርማይ ዕቑባዝጊ ኣልመዶም በርሄ ሃብተ ወልደ ኣብዝጊ መሓር ሞጎስ ሰንጋል ወዲ ሞጎስ ኤፍረም ወልደ ስላሴ ክንፈ ኣባ ሓበሽ ዘርኣይ ደብረጽዮን በኽረ ሓመድ ኑር እድሪስ ማሕሙድ ወልዳት ተኽለ ሰንበት ምሕረት ኣብ ገብረ ሚካኤል ነጸረ ኣብ ፋፋ ዕቑባ ትንሳኤ ተወልደ ፀሃየ ተስፋ ማርያም ኤልያስ ስፓርታክስ መንእሰይ ጂኦሜትራ ጳውሎስ ስዩም ዘርእዝጊ መንግስቱ ዘርኢ ማርያም ወዲ መንግስቱ ሳምሶን ገብረ ስላሴ ተስፋዝጊ ፍጹም እምሃ ኢሳቅ ሳሙኤል ግርማይ ብሩ ኣማኑኤል ቴድሮስ መንእሰይ ዳያና የማነ ፊልሞን ይርጋ ዓለም ተወልደ ፍረዝጊ ኣርኣያ ኪዳነ ገብረ መስቀል ዕቑባ ሚካኤል ወዲ እንፍጅን እዝጋሃርያ ተኽለ ነጋሽ ጓልቀሺ ሳራ ሃይለ ሚካኤል ደሞዝ ሰናይ ጸጋይ ተወልደ ለምለም ገረዝጌር ክፍለ ሳምሶም ገረዝጌር ፍስሐ ብሻ ተስፋ ሚካኤል ደበሳይ ወልደ ማርያም
برغت ጸጋይ عند ميكائيل منእسي وفوي محر أسرات منእسي هلال عالم مسكال منእسي فانيئل عقبة مريم أبراهام ودو نماؤو منيا مبرهاتو غرمدهن تخست زرعي دنش تمسكن عند برهانن موسى زرات إننيم كبرانن تخطاتلتنا أبزي بمخنيات زخري مبل 4 عمد شادشاي ورار أبس أقامي جنبار ناقفاز تقبر عدت حدا خقرم زلون كلو كفولتو زلون استبهاله تاريخون تلعيل نيرو أبس أقامي جنبار ناقفا العلي تابات أمامن تابا بالحزب بهالالهم إز تابازي ملو بملو بسمينا وغنو هاوز بلد صد فيهم شم نايزي تابا دما أب فلما مزلا شحن شعاد تميتن سوعن شمونتن سوعن تشعاد تنيو تابا بالحزب السم كم زرقبه أبت أوانتي حدا خابتهم أبت تابا عريدهم زنبرو تقارالاي تخست زرعي دنش نت تساتفاي نايتو قعزو أنا تسيروم إز تابا أبد حرواي أوانجن مصداف دبالة بزبل زفلتو واللوم دبالة استبهاله وتهدر إثيوبيا نبت تابا مصديبه بتي هاوز بلد صدفي زصدفه وتهدر سليا إثيوبيايو تقادلتون دبالة استبهاله كم زصدفه أيفلطون بصوتو دبالة النابولو كسوعو مسحادورغن اتتابا بالحات مصداف اندا دبالة بزبلون كفلت جمره اتحاق انيا سمنا يتدفعغن تابا بالحاتيو اب اقرو دما بوغن دبوباو مبرا تابات امامن يركب باكال ابتتابان جنبارن ننوح اوان عريدون زترغارغن تغارالاي تخستزر ايدنش كم ذكرو وتهدرات درك دبالة كبلو خمس حادرو نقرا مقدو خمس سمعن دحر غزي اتبوتا بزخالا ايسم مالت مصدافندا دبالة زلليلو مخانون بمحبار قند سم نايت تاباغن تابا بالحات مخانو ابتا تابا بالحات بمخان تغارالاي تخستزر ايدنش مسكرنتو غليصلنا نيرو كبرانن تخاتلتنا أبزغت الدما قال خابزوم تساتفتي نايز قدس عدت مبصح ناب سفر جيغان نسوات جنبار نقفان زخون سبات كاب ززارا رمنايم كالإجزي حزنا لكم كنقربينا مدرن سماين انت تلاقوي كم عين مرفق كلن تتصببي أدو تبلو حجر فانتيسكا نايكول مفتحنا بيتكا جبيتكا تقاد على عيزبلو قاس تايو فكرتكاي مدرن سماين انت تلاقوي كم عين مرفق كلن تتصببي أدو تبلو حجر فانتيسكا نايكول مفتحنا بيتكا جبيتكا تقاد على عيزبلو قاس تايو فترتكاي مباركس كبرانن تخاتلتنا نايلوم تحستونا أبزي فتسيمنا لنا أبزي قتلكا قال خابزوم تساتفتي نايزي قدس عدت مبصح ناب سفر جيغان سوات جنبار نقفا نزغون سبات كاب ززارة ربنايم كالإجزي حزنا لكم كنقربينا سلام كتتالكم أزدينينا نمسكن أدالاون أقرب النايز مدب إفرم قدي مسبوصاتي سلام نقلاتنا دحنك أنيو تقيح نبي شيداني بالدهبل تقيح نبي شيداني يتتحلل